ሚኒስትር አብይ አህመድ ሳልሳይን ናይ መወዳእታን ዝበለ ወተሃደራዊ መጥቃዕቲ ክጅመር አዚዙ ሕብራት ሃገራት ጉዳይ ኢትዮጵያ በፖለቲካዊ ለዝብ ማዕለብ ይከግባረሉ ጸዊዑ ፍትኩናት ካብ ዘሎ ቢሱ ሰላማውያን ሰባት ከይጉድኡ እቶም ኣብ ኩናት ተጸሚዶም ዘለው ፖለቲካዊ ለዝብ ክገብሩና ንጽዋዕ ኣብ ወጻኢ ዝነብሩ ተወለድቲ ትግራይ ብዛዕባ ህሉ ኩነታት ዓዶም ዘለዎም ሻቅሎት አካፊሎምን ኣለው بتسي ولا بتميت اليوم كوت بتيوت اليوم كوت رفلتنا جريرني أما خلنا كوينات إيريا عنده بيتسوي أتحسب كلها ممكن بتلقى زبلون كالو مسحت صارت زيناتها تزعلت كلونا يو كتكتاتلونا نعدمكم قداماي ሚኒስትር ኢትዮጵያ አብይ አህመድ ተስተቀመጠ ናይ 72 ሰዓታት ግዜ ስለዘብቅዐ ሰራዊት ኢትዮጵያ ናይ መወዳእታን ሳልሳይን ምዕራፍ ናይ ተወፍር ክጅምር ሎሚ ኣብ ሰዓታት ንግሆ ትእዛዝ መሐላሊፉ ቅድም ክብል ሓይልታት ትግራይን መራሕቲ ህወሓትን ኣብ 72 ሰዓታት ኢዶም ክህቡ ካብ መንግስቲ ኢትዮጵያ ጻውዒት ቀሪብሎም ነይሩ ኮይኑ ግና መራሕቲ ህወሓት ነቲ ጻውዒት ኣይተቀበሉን እተቀዳማይ ሚኒስትር ሎሚ ኣብ ዝሕለፈ መልእክቲ ኣብ ዝወፍሪ ቀንዲ ቆላሕታ ሰራዊት ኢትዮጵያ ንከተማ መቐለ ምቁጽጻሪዩ ከተማ መቐለ ሓያል ሃስያ ከይወርዳ ክንዲ ዝከኣለና ክንጽዕሪና ድማ ኢሉ زحلف سمون سراويت إثيوبيا كتما مقالة بتانكين كبد براتن خبب تلم خمزلو مسجلتان سلامويان نبرتين رأسهم كدحنون تزيلوجن محرت هاي كهلون دحر مبالو حبرات هاجراتن كالو تحلق تمثلاتن دحنة سلامويان سوات كحلو أوعت جيروم يوم المنجستات فيدرالن كل التجراين ناب سلاموي للزب كقربو بأبو منبر حبرات أفريقيا بريزيدنت دبوب أفريقيا سيريل رامافوزا استحات أيو سلست الوقت وكلتي حبرات أفريقياون لومينا بكتما الدسابات يوم اللو رسختما كل التجراي مقالة فرق مليون سبات زنبرو لا كتما مخانا يقلت سراويت مكل خال إثيوبيا نتختما أب كبابا أتيا لخيبل حيلتات تجرايجن جنا كاب مقالة أبزر حقو خبابتات وجي كايد مهلا ويمزجلتو حيلتات تجراي تمالي أبزوت ومجلتي أب كبابتات حوزين كم أول نبلت وج كم استخايدن أب توج عود كم زمزجبون قاليتهم قداماي ሚኒስትር አብይ አህመድ ዝኩናት ካብዝ ጅምራት ሒዙ ክል ተሻብና ሓይልታት ትግራይ ኢድኩም ሃቡ ዝብል ጻውዒት አቅሪቡ መራሕቲ ትግራይ ግን ነዚ ጻውዒት ነጽገውም እዮም ለትብሶኒ ዝተዋሃበ ናይ 72 ሰዓታት ገደብ ግዜ ድማ አብይ ኣብ ግንባራት ንዝበጽሖ ስዕረት ንምሽፋንን ሰራዊቱ ደጊሙ ንምእካብን ዝተጠቀመሉ ይብሉ አብይ አህመድ ቦገኑ ነዚ ገደብ ግዜ ዘቀመጠ ድሌት መንግስቲ ምኽባር ሕግ ምበር ኩናት ዘይምዃኑ ንምርኣይ ምዃኑ እዩ ዝገልጽ እቲ ቀዳማይ ሚኒስትር ኣብቲ ዝተዋሃበ ሰዓታት በኣሽሓት ዝቁጸሩ ኣባላት ፍሉይ ሓይልን ሚሊሻን ትግራይ ኢዶም ሂቦም ኢሉ حدار 4 ኣብ ትግራይ ዝተጀመረ ኩናት ትከስዕቦ ዝኽእል ሰብኣዊ ክሳራ ንብዙሓት ኣሻቒሉ ይርከብ ቀዳማይ ሚኒስትር አብይ አህመድ ሰራዊቱ ናብ መቐለ ቀሪቡ ምህላው በመግላጽ ቅድም 3 መዓልታት ዝሃቦ ናይ 72 ሰዓታት ኢድኩም ሃቡ መጽዋዕታ በወገን ሓለፍቲ ክልል ትግራይ ተቀባልነት ከም ዘይብሉ ምስተሓበረ ሰራዊት ፌደራል ካብ ሎሚ ንግሆ ጀሚሩ ሳልሳይን ናይ መወዳእታን ዝበሎ መጥቃዕቲ ክወስድ ሎሚ ንግሆ ትእዛዝ ተዋሂብዎሎ ወሃብ ቃል ዋና ጸሓፊ ሕቡራት ሃገራት ዝኾነ ፉርሃን ዓዚዝ ሓቅ ነቲ ኣብ ትግራይ ዘሎ ቅልውላው ዝምልከት ምስ ቢቢሲ ኒውስ ዴይ ዝገበሮ ቃለ መሕተት ይስዕብ ኣብ ኢትዮጵያ ዘሎ መራሕቲ ሰላማውያን ሰባት ንኸይጉድኡ ኩሉ ክግበር ዝግብኦ ነገር ክገብሩ ኣለዎም ብሰንኪ ዝኹናት ብዙሓት ሰባት ካብ ቤት ንብረቶም ተፈናቒሎም ኣለዉ ብዙሓት ከዓ ናብ ሱዳን ተሰዲዶም ኣለዉ ንሕና እውን እቶም ሓገዝ ዘድልዮም ሰባት ሓገዝ ንኽረኽቡ ኩሉ ዲፕሎማስያዊ ጻዕርታት ንገብር ኣለና ኣብዚ ነጥቢ እዚ ኣቦ ወንበር ሕብረት ኣፍሪቃ ፕረዚደንት ሲሪል ራማፎዛ ዝወሰዶ ተበግሶ ኣዝና ኢና ንድግፎ ከምኡውን ክቡር ዋና ጸሓፊ አንቶኒዮ ጉተረዝን ኣብ ባይታ ዘሎ ኣባላትናን እቲ ክግበር ዘሎ ኩሉ ንኽግበር ይጽዕሩ ኣለዉ ብፕሬዚደንት ደቡብ ኣፍሪቃን ዋና ጸሓፊ ሕብረት ኣፍሪቃን ዝተመዙ ሰለስተ ፕሬዚደንታት ኣፍሪቃ ነቲ ኣብ መንጎ መንግስታት ፌደራልን ትግራይን ዝተወልዐ ኩናት ንኸሸምግሉ ሕቶ ድሕሪ ምቕራቦም ቀዳማይ ሚኒስትር አብይ አህመድ እቲ ኣብ ትግራይ ዝካየድ ዘሎ ኩናት ምኽባር ሕግን ውሽጣዊ ጉዳይን እዩ ዝብል መልሲ ከም ዝሃበ በመዝኽኻር እዞም ሕብረት ኣፍሪቃ ክሽምግሉ ዝለኣኾም ፕሬዚደንታት እንታይ ውጽኢት ከምጽኡ እዮም ዝብል ሕቶ ንወሃቢ ቃል ዋና ጸሓፊ ሕቡራት ሃገራት ፉርሃን ዓዚዝ ሓቅ ቀሪብሉ ናትና ናይ መሻርክትናን ዝኾነ ሕብረት ኣፍሪቃ መሰረታዊ መርገጺ እዞም ሸምገልቲ ክስምዑን እዚ ጉዳይ ዲፕሎማስያዊ ፍታሕ ክርከቡን ኣለዎ ዝብል እዩ ክሳብ ሕጂ ኣዝዩ ዓብዪ ዕንወትን ሞትን ኣጋጢሙ ከም ዘሎ ኢና ንፈልጥ ሓደ ከስምረሉ ዝደሊ ነገር ከዓ በቲ ሰብኣዊ ጉዳያት እንተርኢናዮ ክሳብ ሕጂ ልዕሊ 42,000 ሰባት ናብ ሱዳን ተሰዲዶም ኣለዉ ስለዚ እዚ ነገር ካብ ውሽጣዊ ጉዳይ ናይ ኢትዮጵያ ሰጊሩ ጎረባብቲ ሃገራት ክጸሉ ጀሚሩ ኣሎ ኣብ ውሽጢ ኢትዮጵያ እውን ክሳብ 96,000 ዝኾኑ ንውሽጣዊ ምፍንቓል ተቓሊዖም ከም ዘለዉ ተፈሊጡ ኣሎ
Ethiopia. ኣብ ክልል ትግራይ ኩናት ካብ ዝጅመር መስመራት ቴሌፎንን ኢንተርኔትን ስለ ዝተቋረጸ ኣብ ባይታ እንታይ እዩ ዘጋጥም ዘሎ ንምፍላጥ ኣዝዩ ኣሸጋሪ እዩ ኮይኑ ዘሎ መንግስቲ ፌደራል ነታ ኣስታት ፍርቂ ሚልዮን ህዝቢ ዝነብረላ ርእሰ ከተማ ክልል ትግራይ ዝኾነት ከተማ መቐለ ኣብ ከበባ ኣእቲዋ ከም ዘሎ ዝገለጸ ኮይኑ እቲ ብቀዳማይ ሚኒስትር አብይ አሕመድ ን72 ሰዓታት ተዋሂቡ ዝነበረ ናይ ኢድኩም ሃቡ መጽዋዕታ ትማሊ ድሕሪ ምብቅዑ እቲ ሎሚ እቲ ሳልሳይ ናይ መወዳእታን ዝበሎ መጥቃዕት ከካየድ ንሰራዊቱ ትእዛዝ ከም ዝሃበ ሓቢሩ እዩ ኣብታ ከተማ መጥቃዕት እንተተፈጺሙ እንታይ እዩ ከስዕብ ዝኽእል ዝብል ሕቶ ንዋሃቢ ቃል ዋና ጸሓፊ ሕቡራት ሃገራት ፉርሃን ዓዚዝ ሓቅ ቀሪብሉ We've made it clear that ንጹር ሓሳብ ኢና ኣብ መቐለ ናይ ከቢድ ብረት ደብዳብ ኩሉ ዮም ሰማዕና ኩሉና ብሰንኪ ዝስጉምቲ እዚ ሰላማዊ ሰብ ከየሰ ክልቲኦም ቶም ኣብ ኩናት ተጸሚዶም ዘለዉ ኣካላት ክንምሕጸኖም ኢና ጸኒሕና እዚ ዋላ ዋና ጸሓፊ ክቡር አንቶኒ ጉተረስ ክብሎ ጸንሐ እዩ ቀንዲ ዕላማና ኸዓ ህይወትን መሰረታዊ ሰብኣዊ መሰላትን ናይቶም ኣብቲ ቦታ ዘለዉ ሰላማውያን ሰባት ብዝተኻለ መጠን ንኽሕለዩ can be protected as much as possible. ቀዳማይ ሚኒስትር አብይ አሕመድ እዚ ኣብ ትግራይ ዝካየድ ዘሎ ኩናት ውሽጣዊ ጉዳይ ስለ ዝኾነ ምትእትታው ዓለም ለኻዊ ማሕበረሰብ ከም ዘየድሊ ትማሊ ምግላጹ ዝዝከር ኮይኑ ሓለፍቲ ትግራይ ግን ኣብዚ ኩናት ሰራዊት ኤርትራ ይሳተፍ ከም ዘሎ እዮም ዝገልጹ መንግስቲ ኤርትራ በወገኑ በመንገዲ ሚኒስተር ወጻኢ ጉዳያት ኤርትራ አቶ ዑስማን ሳልሕ ኤርትራ ኣብ ጉዳይ ኢትዮጵያ ኢዳ ከም ዘየተወት ንሮይተርስ ብቴሌፎን ምሕባሩ ይዝከር ከምቲ ህወሓት ዝብልዎ ኤርትራ ኣብዚ ኩናት ትሳተፍ እንተሃልያ ምላሽኩም እንታይ እዩ ዝብል ሕቶውን ንዋሃቢ ቃል ዋና ጸሓፊ ሕቡራት ሃገራት ፉርሃን ዓዚዝ ሓቅ ቀሪብሉ We do not want any further militarization of the situation. ንሕና እዚ ጉዳይ ዝኾነ ካልእ ወተሃደራዊ ምትእትታው ክህሎ ኣይንደለይና እዚ ኸዓ ብንጹር ኢልና ኢና ኣብዚ ሕጂ ዘሎ ጉዳይ እቲ ኩናት ካብ ዘሎ ብኢሱ ሰላማውያን ሰባት ከይጉድኡ እቶም ኣብ ኩናት ተጸሚዶም ዘለዉ ፖለቲካዊ ልዝብ ክገብሩ ኢና ንጽዋዕ Will not be placed in harm's way as this situation proceeds. ቀዳማይ ሚኒስትር አብይ አሕመድ ኣብ ትግራይ ብልዕሊ ዝነበረ ወተሃደራዊ ማዕስከር እዚ ሰሜን ተፈጺሙ ድሕሪ ዝበሎ መጥቃዕቲ ዝተጀመረ ኩናት ኣብ ዝለዓለ ጽፍሒ በፂሕሎ እንተኾነ ካብቲ ኩናት ዝተጀመረሉ እዋን ጀሚሩ ኣብ ትግራይ ኣገልግሎታት ስልክን ኢንተርኔትን ስለ ዝተቋረጸ ዛጊድ ብዛዕባ ዝተፈጠረ ኩነታት ብዙሕ ዝፍለጥ ነገር የለን ብሰንኪቲ ዝተቋረጸ ግልጋሎት ቴሌፎንን ኢንተርኔትን ኣብ ዝተፈላለዩ ክፋላት ዓለም ዝነብሩ ተወለድቲ ትግራይ ደሃይ ስድራ ቤቶምን ኩነታት ከባቢኦምን ክፈልጡ ከም ዘይከኣሉን ኣብ ከቢድ ሻቅሎት ከም ዘለውን ንቢቢሲ ተዛሪቦም ያው ከዛና ጀርመን የነበር ቤተሰብ ካላግኒ ለዓል ሰለሰቡ ኮይኑ በህይወት ያሉ ያያሉ ይሉም ነገር የለኝ ቤተሰብ ዋላ በተመት ደም ኮት በዩት ደም ኮት ተፈልጦ ነገር የለኝ ካድገመካ እዚ ነገር ዝኾናት ካትጀመረ ዋላ ለምን አንተ ተባዕሉ ብወጭን ቆማና ሰራሐ ይፈጥራ አዲየ ከፍል ነው ተዘገተን እንጂ ናሴ ስራህ ያፈኒ ናብዛት ተጋሩ አጋጣሚ ያረሳ ከተሐደር ታም ተፈጠራ ይፈልጦ በጣም ያሳሳሰብ ጉዳዩ ብኩናት ድነጽ ሰላም ስለደለ እዩ አለ አይነረ ኮይኑ ግን ዳብ ዝገብናና መጀመሪያ በጣም لحزن اليوم عند خناقات ذكريات إناينا حسينة اللي نورلو أبو سعود عرب كيابي إنه بتعمينا تشاعرنا إننا وصار إحنا مثلاً سجلنا من نورنا حزنا إذا قطعتنا سلكي بتعمي شغلة اليوم بزحفز للموت للمسمى على لا بتعمينا كل سنة حينخلي لبنات الأولى نحزن إيه أنا بسويدن يزله وتقعدنا خاب فتر جميرو بنورمال كندك اسم ممكن حسب ما يكالنا شباب مس بيت سبكا مس حوات كام سعرختها معلتي بتفتير ناي globalization communication method معلتس ملو جدي خاطر لها تفكير كبر كله means of communication كما يعني سمعت خطر كهم مجمعته قليلي مثلني بحكمنا مدحانيت ندادي زلي حد ما تقاربوا نجارات من حوارات الشمس عيرخوا بنزلوا متوسخ أما خلنا كوينات area على بيتسوي قد حسب كلهم كما يعني تنقي بترى كلام نخذ من ما تو كبيرة مثلا إن خلنا دعم خاطر من قبل علي وتأتينا زلنا ቤት ፍርዲ ቱርኪ ነቶም በቲ ናይ 2016 ፈተነ ዕልዋ መንግስቲ ዝተኸሱ 337 ወተሃደራዊ መኮንናትን ካልኦትን ንሕልፈት ፈሪዱ እቶም አብረርቲ ሓይለ አየርን አዘዝቲ ሰራዊትን ዝርከብዎም ኣስታት 500 ክሱሳት ንፕሬዝዳንት ረሲፕ ታይፕ ኤርዶጋን ክቀትሉ ፈቲኖም ብሓይሊ ትካላት መንግስቲ ከቆጻጸሩ ፈቲኖም ዝብሉ ዝርከብዎም ክስታት ቀሪቦምሎም ኣብ ኬንያ ሓደ ሞይቱ ተባሂሉ ዝተገንዘ ሰብ ሃንደበት ሃለዋቱ ከም ዝፈለጠ ሰብ መዚ ሆስፒታል ገልጹ ወዲ 32 ዓመት ፒተር ኪገን ኣብ ገዝኡ ብጽኑዕ ሓሚሙ ድሕሪ ምውዳቁ ናብ ሆስፒታል ተወሲዱ ሰሙይ ሕክምና ድማ ሞይቱ ኢሎም ናብ መጽንሕ ሬሳ ሰዲዶሞ ኣብኡ ድማ ሃንደበት ሃለዋቱ ፈሊጡ ተባሂሉ
سبمزي رئيس كتما برلين حدا غودانا بسم فلتي تنزانياوي تقلاسيت ناصنت سيموم ات غودانا بسم اب كيزي مغزاتي اما حداري مبرق افريقيا زنبرن جاملاو قتلت فصيمو تباهيلو زخصصن جرمناوي يصوع نيرو ኢትዮጵያዊ ተጻዋቲት ኩዕሶ እግሪ ሎዛ አበራ ቢቢሲ አብዘዳሎ ዝርዝር አብዚ ዓመት ጽልዋዝ ፈጠራ 100 ደቂ አንስትዮ አትያላ አብዚ ዛዕባዚ ዝቃኒ ጋዜጠኛ ቢቢሲ አምሃርኛ ካሌብ ሞገስ አዘራሪቡ አሎ ያው በጣም ደስ አዘይት ሐጉይሰለኹ እቲ ሐጎስውን በቃላት ዝግለጽ አይኮነን አብ ዓለም ካብ ዘለው ሰባት አብ ዝርዝር ጽልዋዝ ፈጥሩ ከአቱ ሐሲብ አይፈልጥኒ ስለዚ በህይወትን ከለኹ ነዝክሪ መኻለይ ሓደ ታሪክ እዩ አብ ናይ ኩዕሶ ታሪኸይ አብ ከምዚ ዝበለ ደረጃ በጽሔ ለክዛረበሉ ዝኽእል ሓደ ዓወስ ስለዝኾነ ደስ ይሉን ኣለዎ በጣም ደስ ብሎኛል ቢቢሲ ኣብ ዝተፈላለዩ ዓውድታት ጽልዋዝ ፈጠራ ደቂ አንስትዮ ዓመታዊ 100 ይረቅሑ ሎዛውን ሓንቲ ካብዘን 100 ብምዃና ኣብ ሞያኣ ሓደ ድርኺ ዝፈጥር ምዃኑ ያጠቅስ ብዙ ስራዎች ተጽዕኖ ይፈጠሩ ኣብ ዝተፈላለዩ ሞያታት ጽልዋ ምስ ፈጠራ 100 ደቂ አንስትዮ የተሰሪዐ ዘለኹ እዚ ኣብ ጾታ ኩዕሶ እግሪ ዘበርከትክዎ ከርቋሓኒ ካብ ከኣለ ሓደ ጽልዋ ክፈጥር ክኢለለኹ ማለት እዩ ስለዚ እዚ ኣነ ጽቡቕ ከም ዝሰራሕኩ ተመሊሱ ንነብሰይ ዘበሰረ እዩ ብሓፈሻ ኣነ እተን ምሳይ ተዘርዚረን زلوان كل عندك نستيو أب علم كسب كندي تلوخ فترة كم زغلا زرقيو أنا خا أب تزرز سرزاتو تلوخ فتر كي إلى إيه مالتيو سلسة حبس نجاريو بدرجة هاجرنا كنريهم كلنا أقدمن أبز درجة بس حاوي تنيرانين كابو عسوق خا أنا أب تزرز رعاتي لهم زحبوا سيو جيبت أم دستان دمو تخير لوزا أقدم بلا أب هاجر مالتا مس كلب بيدهي كارا بمخان عبيت عاوتات كتحفز خاله تزاوتيت كعسو غريا ابز حج وان كامس غانتا نغدي بانك اثيوبيا حدش كونترات فريما تركب ناوروباويت كلب غديفكي ابناي اثيوبيا غانتا كتتصاوتلو زمرت كمخنيات انتايو زبل حتو قريبنا لا كنسو غا ديل علي مس غانتا نغدي بانك كفرارم كلخو زتسمع معنا له نطلو زخونه كال اوروباويت غانتا كاب غانتا نغدي بانك زحاشو الحيزو من تمصم نبتا زحاشت غانتا كخيد كم زخل مس غانتا يتسمعنا لنا اتقند صقم زنبر ጉዳይ ለበዳ ኮሮና ቫይረስ እዩ ኮቪድ-19 ሁሉ ቁጠባ ዓለም ስለዝሃስዮ ጋንታታቱን ከም ኩሉ በቁጠባ ተሐሲነን በሰንክዚ እትዘቅርባል ካዋጋውን ዝዕግባ ይኮነን ኩሉ መስራሓት መገሻውን በሰንክዚ ለበዳ ስለስተጓተተ አነ ካብ ጾታ ደው ክብል አይመረጽኩን እና ተጻወትኩ ዝስዕብ ምዕባለታት ክከታተልየ እኛ ሀገር ላይ ሴቶች ኣብ ሃገርና ደቂ አንስትዮ ማዕረ ደቂ ተባዕትዮ ይኽፈላን አነ ውን ከም ማለት እዩ እንተኾነ እቲ ክፍሊት ክብክብል ኣለዎ እተን ንሕና ጽልዋ ፈጢርናለን ድሕሪና ዝመጻደቅ አንስትዮ ዝሓሸ ክፍሊትን መድረኽን ክረኽባ ኣለውን ነዚ ኸኣ እተን ሕዚ ዘለና ኢና ክንዕርዮ ኣነ ምስ ዘሎ ኩነታት ብምንጽጻር ዝሓሸ ክፍሊት የዝኽፈል ዘለኹ እንተኾነ ዝኡኹልና ይኮንና ንሓስብ በቂያችን ነው ብለን የምናስበው አይደለም ሰራዊት አውስትራሊያ ምስቲያብ አፍጋኒስታን ተፈጽሞ ዝበል ወቀትለት ናይ 39 ሰላማውያን ሰባትን ምሩኻትን ብዝተሐዝ 10 አባላት ፉሊ ኃይሊ አባሪሩ ካልኦት በተቀትለት በቀጥታ ዝተኸሱ 19 አባላት ናብ ፍርዲ ቀርቡ ተጽቢት ይግበር ቀዳማይ ሚኒስተርን ለዓለዋይ አዛዝ ሰራዊትን ተሃገር ይቅረታ ሓቲቶም አለው ክብራት ተከታተልቲ ፈነወ ራዲዮ ቢቢሲ ንሎሚ ዘዳለናዮ መደባት ነዚ መስል ነይሩ ምሳዋሃዲ መደባት ሀብተብ ወልደ ዮሐንስ ኪላ ቴክኒክ ኦስካር ቡንጋ ምሳኹም ዘምስኹ ኃይሉ ሳህለ ጽባሕ ሀብተ መሳሳሊ ሰዓት ብዝተፈለዩ ትሕዝቶታት ክንራኸቢና ደሓን ሕደሩ